شالوم سمعكم تونا من الكتاب نسكي Thank you. شالوم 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 Thank you.
ሀፍተይ እግዚአብሔር ሰላም በክርስቶስ ኢየሱስ ናአኻትኩም ይሁን ቅዱሳን እግዚአብሔር ተመስገን ይሁን ለማልቲ እንሪኦ ና እግዚአብሔር ቃል እግዚአብሔር አምላክ ተመስገን ይሁን ትማሊ አብ መደን መደባው ፕሮግራምና አብ ቤተክርስቲያንና ድራአና ያርብን ቀዳምን ይሁን አዚ ድገርማው ልበይ ዘቀኒ ቃል ሼር ገውረኩም ይብኡ አኽን ጸሊና ደስ ይበልኩም ለማልቲ ስታር እጻሐፍ ዋእኹም ለማልቲ እንሪኣ ስምዑዎ ዶ ስምዑዎም እስኪ ርእስቲ ሓደ ሰብ ይፀሓፈለይ ምናልባት ኣብ ቤተ ክርስቲያን ኬብሮን ዓለምለኻዊ ኣዋራዊ ኣገልግሎት ጨንፈር ዝተኮሎም ዝነበርኩም ሰባት ከይተረፈ ካልእ ንባዕሉ ኣብርህ ኣቢለ ካልእ ካ ስለዝሪኦ ተሓወሱ ኩሉ ሻዕ እግዚኣብሔር ሓድሽ ነገር ኣለዎ ስለዚ ስምዑዎ ዶ ዋላ ስምዑዎ ኢልኩም ፀሓፉ ስምዑዎ ዶ ዋላ ስምዑዎም ስምዑዎ ድዩ ዋላ ስምዑዎም ብዓለመን እዮም እዚኦም ክንሪኦም ኢና እንታይ ተባሂሉ ስምዑዎ ድዩ ተባሂሉ ስምዑዎም ታርእስቲ ኩልና መበገሲና እምበኣር ወንጌል ማቴዎስ 17 ምዕራፍ ካብ ሓደ ጀሚርኩም ክሳብ 8 ከንብቦ እየ ታንኪዩ ንኣት ወዲ እግዚኣብሔር ይባረካ ሜድያ ስምዑ ንበሉ ማቴዎስ 17 ካብ ሓደ ክሳብ 8 ፔኣቴንሽን ንኣተንቲ ብል ስምዑኒ ታንኪዩ ድሕሪ 6 መዓልቲ ኣቦ ተመስገን በኢየሱስም ናይ ቃልካ ደገ ይከፈት ኣሜን ድሕሪ 6 መዓልቲ ድማ የሱስ ንጴጥሮስ ንያቆብ ዮሃንስ ሓዊ ወሲዱ ንበይኖም ናብ ነዊሕ ከረን ኣደየቦም 3 ሰባት ኣብ ቅድሚኡ ድማ ትርኢቱ ተለወጠ ኣብ ቅድሚኦም ገጹ ከም ፀሓይ ኣብርሀ ክዳውንቱ ከም ብርሃን ፀዓደወ ንኻ ሙሴን ኤልያስን ምስኡ እናተዘራረቡ ተራእይዎም ጴጥሮስ መሊስ ንየሱስ ወለ ጎይታይ ንኣናብ ዝምባር ፅቡቅ ትፈቱ ኾንካ ኣብ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ገና ክዛረብ ከሎ እንሆ ብሩህ ደመና ኣገልቦቦ እንሆ ከዓ ካብቲ ደመና ሰፈርኩ ዝሰመርኩ ብእስፈቶ ወደይ ብእሰመርኩ እዚኡ ንእስምዖ ዝብል ድምፂ መፀ ደቂ መዛሙር ዝሰሚዖም ብግምባሮም ተደብኡ ብዙሕ ካኣፈርሁ የሱስ ቅርቢሉ ተንከፎም ተንስኡ ኣይትፍርሁ በሎም ላዕሊ ገፆም ቁልሕ እንተበሉ ብዘካ የሱስ ሓደ እኳ ኣይረአዩ ናይ እግዚኣብሔር ቤተሰብ ገለ ነጥብታት እንዳሓለፍና ካብዘን ፅሑፋት ክንከይድና ክርስቶስ እግዚኣብሔር ኣምላኽ ተዛረብዎ ስምዕዎ ድዩ ዝበለና ስምዕዎም ኣብዚ ካብ ፍቕዲ ሓደ ጀሚረ ከብርሆ እግዚኣብሔር ይመስገን ታንኪዩ ድሕሪ 6 መዓልቲ ድማ የሱስ ክርስቶስ ንጴጥሮስ ያዕቆብ ዮሃንስ እዞም ሰለስቲኦም መራሕቲ ቤተ ክርስቲያን ኣለይቲ ቤተ ክርስቲያን እዮም ማለት እዩ እግዚኣብሔር ዝተመስገነ ይኹን ተደጋጋሚ ኣብዚ ጥራይ ደይኮነ ነታ ደም 12 ዓመት ድፈሳ ዝነበረ ክእትዋ ከለዉ ነዚኦም ሒዝቦም ይኣትዩ ኣብ ካልእ ኣጋጣሚ በይንፈልዩ ዛረቦም ነይሩ እዩ መጨረሽታ ኣረኪቦም ዝኸደ ተማሕበር እውን ንዕኦም ነይሩ እግዚኣብሔር ሰመስገን ይኹን ጴጥሮስን ያዕቆብን ዮሃንስን መሲድ ንበይኖም ናብ ነዊሕ ከረን ኣደየቦ ኣብ ቅድሚኦም ድማ ትርኢቱ ተለወጠ ገፁ ከም ፀሓይ ኣብርሀ ክዳውንቱ ከም ብርሃን ፀዕደወ ኣብ ታሪክ መፅሓፍ ቅዱስ ገፁ ዝፃዕደወ ክብሪ ኣምላኽ ኣብ ልዕሊ ተራእየ ሓደ ሰብ ጥራይና ነንብብ ሻሎም ይቕሬታ ጠፊአ ፀኒሐ እተው እንደገና ቅዱሳን ሶሪ እተው እንደገና ዌልካም እግዚኣብሔር ጓሳይ እግዚኣብሔር ጓሳዩ ጓሳዩ እግዚኣብሔር ጓሳዩ ዝጎድሎም የብለይ ኣብ መሸኻ ውዕለትን ዝዓርፈሉ ማይ መርሓኒ መርሓኒ ኣብ ዝዓርፈሉ ማይ መርሓኒ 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 ንሱ ነፍሰ የህዳር
እሺ ናይ እግዚአብሔር ቤተሰብ
እንታይ ኢልና ኣለና ኣብ ማቴዎስ 10 ምዕራፍ ኢና ደለና ክንርአ ሕጂ ማቴዎስ 17 ምዕራፍ ኣንቢብናያ ነርና ካብ 1 ክሳብ 8 ኢለንቢበ ነይረ ኣብኡ ድረአናየ ነጥቢ ድሕ 6 መዓልቲ የሱስ ንጴጥሮስ ንያቆብ ዮሃንስ ሓውን ወሲኑ ንበይኖም ናብ ነዊሕ ከረን ኣደይዎም ስምዕዎ ድዩ ተባሂሉ ዋላ ስምዕዎም ኢና ኢልና በዓል መን ምዃኖም ክንሪኦም ኢና ኣብ ቅድሚ እዩ ተርእዩ ተለወጠ ገጹ ከም ፀሓይ ኣብርሀ ክዳውንቱ ከም ብርሃን ፀዓደወ ገጹ ደንፀባረቐ ኣብ መፅሓፍ ቅዱስ ኣብ ብሉይ ኪዳን ንረኽቦ ሓደ እዩ ምስ ከዓ ሙሴ ኣብ ዘዳግም 34 ኣሎ ኣብ ዘዳግም 34 ሙሴ ገጹ ኣብሪሁ ሙሴ መን እዩ ተኢልና ሙሴ ባርያ እግዚኣብሄር ይብሎ ሙሴ ባርያ እግዚኣብሄር ይብሎ ገጹ ኣብሪሁ ኣብዚ ማቴዎስ 19 ምዕራፍ ኣስተውዕሉ ሙሴ ክብሪ እግዚኣብሄር ኣንፀባሪቑ ክብሪ እግዚኣብሔር ኣርእዩ ክብሪ እግዚኣብሔር ገሊፁ ክብሪ እግዚኣብሔር ተዛሪቡ ክብሪ እግዚኣብሔር ክርእዎ ይከኣሉ እቶም ኣዛብ ስለዚ ሙሴ ናይ እግዚኣብሔር ሰብ ክብሪ እግዚኣብሔር ኣንፀባሪቑ ዘዳግም 34 ኢየሱስ ክርስቶስ ግን ክብሪ እግዚኣብሔር ኣይኮነ ደንፀባርቕ ባዕሉ ክብሪ እግዚኣብሔር እዩ ዕብራውያን 1:3 ንሱ ነፀብራቕ ወይ ክብሪ ናይቲ ላዕላይ ክንሱ እዩ ዝብለካ ስለዚ የሱስ ክርስቶስ ናይ እግዚኣብሔር ክብሪ ይኮነ ደንፀባርቕ የሱስ ክርስቶስ ባዕሉ ክብሪ ኣምላኽ እዩ ይብለና ዕብራውያን 3 ምዕራፍ 1:2 ርኢኹም ኣብ መፅሓፍ ቅዱስ ኣብ ወንጌል ዮሃንስ 1:14 ናብቶም ናቱ መፀ እቶም ናቱ ኣይተቐበልዎን ተቐበልዎ ድማ ውሉ ኣምላኽ መስ ኮኑ መሰል ሃቦም ትርኢቱ ከዓ እቲ ኣብ ሕቕፎ ደሎ ንእግዚኣብሔር ድፈለጡ የለን እቲ ኣብ ሕቕፎ ደሎ ገለፁ ዝፈለ ትርኢቱ ከዓ ከምቲ ሓደ ነበሮ ኣና ክብሪ ኢልካ እዚ ማለት ናቱን ናይ ኣቦኡን ክብሪ ሓደ እዩ እዚ ማለት ናይ ኣቦኡ ክብሪ እሱ ስለዚ የሱስ ክርስቶስ ናይ እግዚኣብሔር ክብሪ እዩ የሱስ ክርስቶስ ናይ እግዚኣብሔር ነፀብራቕ እዩ የሱስ ክርስቶስ ናይ እግዚኣብሔር ክብሪ እዩ ባዕሉ ሙሴ ግን ኣብ ዘዳግም 34 ናይ እግዚኣብሔር ክብሪ ተራእይዎ ወይ ድማ ናይ እግዚኣብሔር ክብሪ ሸፊንዎ እዩ ገጹ ከዓ ፃዕድዩ ክርእዎ ኣይከኣሉን ኣብዚ ከዓ ገጹ ፃዕዱ ንየሱስ ክርስቶስ ክርእዎ ኣይከኣሉን ግን የሱስ ባዕሉ ናይ እግዚኣብሔር ክብሪ እዩ ሙሴ ግን ናይ እግዚኣብሔር ክብሪ ተገሊፅሉ እዩ ፍልልዩ እዚ እዩ ካልእ ኣብኡ እንታይ ንረኽቦ እግዚኣብሔር ዝተመስገነ ይኹን ኣብ ቅድሚኦም ድማ ትርኢቱ ተለወጠ ገጹ ከም ፀሓይ ኣብርሀ ክዳውንቱ ከም ብርሃን ፀዓደወ እንሆ ከዓ ሙሴ ንኤልያስ ምስኡ እናዛረቡ ተራእይዎም ክልተ ሰባት ረእይዎም ኣብዚ የሱስ ክንርአ ፀኒሕና መን ከዓ ንርኢ ኣለና ሙሴ ከዓ ንርኢ ኣለና ኤልያስ ከዓ ንርኢ ኣለና ኣብዚ ብጣዕሚ ምስተውዓል ከድልየና እዩ ሙሴ መይቱ ድዩ ኤልያስ ከ መይቱ ድዩ ንዝብል ሕቶ ሙሴ የስ እወ መይቱ ተቐቢሩ ዶ እወ ተቐቢሩ ኣብ ዘዳግም 34 መቃብር እዩ ዘይተረኽበ ከመይ ገይሩ ደኣ ሙሴ እቲ ድሞተ እንደገና ምስ የሱስ ክርስቶስ ናብ የሱስ ክርስቶስ መፂ ካብ ኣምላኽ ተገሊፁ ይረኣዩ ኣሎ ተደ ኢልኩም ናይ ሙሴ መቃብር ናይ ሙሴ ስጋ ክሳዕ ሕጂ ኣብ እስራኤል ኣሎ ኣበናይ ቦታ ከም ተቐብረ ኣይፍለጥን ኤግዛክት ቦትኡ መልኣኽ መፂ ግን ቀቢርዎ ተቐቢሩ እዩ ሙሴ ማለት እዩ ይሁዳ 1:9 እንታይ ኣ ትብለካ ሰይጣን ንሙሴ ተኸራኺርዎ ሰይጣን ተኸራኺሩ ምስ ምክኤል ብዛዕባ ስጋ ሙሴ ማለት እዩ ስለዚ ሙሴ ነይሩ ዶ እወ ኣገልግሊ ዶ እወ ዓሪፉ ዶ እወ ስጉኡ በይ ኣብ መቃብር ከመይ ገይሩ ዳ ሕጂ ንየሱስ ክርስቶስ ረኣየትልኩም ሙሴ ናይ ሙሴ መንፈስን ናይ ሙሴ ነፍስን ናብ መን መፅአን ንየሱስ ክርስቶስ ዝዛርቦ ኣለዋ መንፈስ ናይ ሰብ ሙሉእ ሰብ ኢልና ኣለና ክዛረበ ክእል ክሰምዐ ክእል ነጊርና ክም ናብ ቀዳማይ ስለዚ መፅኡ መንፈስ ናይ ሙሴ ነፍሲ ናይ ሙሴ ስመን ዝዛረባ ኣለዋ ምስ የሱስ ክርስቶስ ኣብኡ ካልኣይ ንሪኦ ኤልያስ እዩ ኤልያስ ከዓ ብመሰረት ካልኣይ ነገስ 2:11 ኤልያስ ከዓ መቃብሩ ኣይተረኽበን ኣይሞተን እንታይ ደኣ እዩ ተነጢቑ ተለዊጡ እዩ ኸይዱ ስለዚ ኣብዚ ብጣዕሚ ከነስተውዕል ዝግባኣና ኣሎ እግዚኣብሔር ዝተመስገን ይኹን እዞም ክልቲኦም ንየሱስ ክርስቶስ ተራእዮሞ ሙሴ እንደገና ኤልያስ ሕዙል ኣብዚኣ ሙሴን ኤልያስን ሓፃር ቀሊም ሳኹም ክፀና ሕጅኹም ሓፃር ግዜ ሙሴ መን እዩ ተዳ ኢልና ሙሴ ናብ ብሉይ ኪዳን ሕጊ እግዚኣብሔር ብምምፃእ ተፈልጦ እዩ ናብቶም ናይ ቀደም ስርዓት ሕጊ እግዚኣብሔር ዘምፅኣሎ ምስ እዩ ክንደይ ኣምፂኢሎም ተልኩም 5 ኣብ ፅላጥ ፅሒፎም ተን 5 ኣብ ፅላጥ 10 ኣብ ልሑ ኣብ ፅላጥ ተፃሒፈን ተኻእልእ 592 ንኸውን ከዓ ብፅሑፍ መልክዕ ተነጊሩ ኣስፊርዎ ኣሎ ማለት እዩ ስለዚ ሙሴ 612 ማለት እየ 612 ሕጋጋት ሒዙ ካብ እግዚኣብሔር ናብ ህዝቢ ኣምላኽ ተገልፀ እዩ ማለት እዩ ሙሴ ማለት
ኤልያስ ከመን ትልኩም? ኤልያስ ከዓ ነቢ ስለ ዝኾነ እቲ ሙሴ ተዛረቦን ዝኣወጆን ንሱ ንህዝቢ ዘዘክሩ ነቢያት እዮም ማለት እዩ። ሳልሳይ ከ መን እዩ ኤልያስ ማለት ከ ባዕሉ ካልኣይ ኤልያስ ከዓ እንደገና ናይ ሕጊ ሙሴ ዝሕድስ ሓደ እዋን ምስ ጠፍኡ ደቂ እስራኤል እቲ ታቦት ኣምፅኡ እቲ ሕጊ ምፅኡ እንደገና ሓዲስዎ ማለት እዩ። ስለዚ ያብሉ ነብል ኣለና ናይ ሕጊ ኣምፃኢ፣ ናይ ሕጊ ተርጎምቲ፣ ናይ ሕጊ ክፀንዕ ድጋደሉ ሰባት ማለት እዮም ክት እዮም እግዚኣብሔር ኣምላኽ ኣዝዩ ዳሓዘኑ ነገር እንታይ እዩ? ኤልያስ ዋቲኮል ጴጥሮስ ንየሱስ ክርስቶስ ማዕረ ኤልያስ ማዕረ ሙሴ ክሰርዑ ጀሚሩ ዘረቡ የሱስ ማለት ስኒ ኤልያስ እንታይ ማለት የሱስ ማለት ማዕረ ኤልያስ ሚን ማዕረ ሙሴ ማዕረ ኤልያስ ሰሪዕዎ ንየሱስ ክርስቶስ። ስለዚ እግዚኣብሔር ክዛረብ ከሎ ንባዕሉ እንታይ ገይርዎ? ደመና ፃዕዳ ኸ ገይሩ እንታይ ገይርዎ? ኣፍ ዓፂዎ ቃል ኣምላኻዊ ዘይኮነ ዝዛረብ ስለ ዘሎ ድሓር እግዚኣብሔር ተዛረቦ ዘረባ ሕጊ ዝነግረኩም ሙሴ ዘይኮነስ ሕጊ ዝሐድሰልኩም ኤልያስ ዘይኮነስ ኢሉ እግዚኣብሔር ንወደይ ጥራይ ስምዕዎ፣ ንወደይ ጥራይ ስምዕዎ፣ ንወደይ ዝብሎ ጥራይ ስምዕዎ ኢሉ። ሎሚ ንሙሴ ዲኻ ትሰምዕ ዘለኻ ሕጊ ኣምላኽ ክትገብሮ ወይ ንኤልያስ ዲኻ መልእኽትታት ትንቢታት ትሰምዕ ዘለካ ዋላስ የሱስ ክርስቶስ ኤሎሄ ኤሎሄ ላማክ ሰበቅታኒ ድበሎ ዋላስ የሱስ ክርስቶስ ኤፋታ ዝበሎ ዋላስ የሱስ ክርስቶስ ክዱ ዝበሎ ዋላስ የሱስ ክርስቶስ ሰላም ዝኣወጀ ንናይ ኢኻ ፎካስ ጌርካ ትዛረበሉ ዘለካ እግዚኣብሔር ድበል እንታይ እዩ ንወደይ እንታይ ግበርዎ ስምዕዎ። ሎሚ ሕጊ ክሰምዕ ኣየድልየካን እዩ። ንሕጊ ዝሕዱስ ሰባት ከምዚ ማለት እኮ ኢሎም ዝነግሩካ ኣየድልየካን እዩ። ንዓኻ ዘድልየካ ንየሱስ ክርስቶስ ተደጋጋሚ ምፅናዕ እዩ። ስለዚ ንየሱስ ክርስቶስ ከመይ ጌርና ኢና ንፈልጦ ተዳ ኢልኩም ተደጋጋሚ ናይ እግዚኣብሔር ቃል ብምንባብ ተደጋጋሚ ብቋንቋታት ምፅላይ ንየሱስ ክርስቶስ ካልኣይ ጴጥሮስ 3:18 ፀሓፍዋ ኣሕዋተይ ብፀጋ ክርስቶስ ይብለና ንዑ ብምፍላጥ ዕበ እዩ። እቲ ተወደአ ናይ ፀጋ ስራሕ፣ እቲ ተወደአ ናይ መስቀል ስራሕ ብመጠን ዝፈለጥኩምሞ ብኡ መጠን ክትዓብዩ ኢኹም ማለት እዩ። ናይ እግዚኣብሔር ቤተሰብ እዚ ፕሮሚስ ክኣተልኩም ሎ ምሸት ናይ እግዚኣብሔር ቃል እንዳንበብኩምሞ ተዳኣኺድኩም ሂወትኩም እዳተሓደሰ ከም ዝመፅእ። ስለዚ ሙሴ እንታይ ትግብሩ ኢሉ ኣይትስምዕዎ፣ ኤልያስ ከ ኣይትስምዕዎ። ክስማዕ ዝግባእ መን ኢልዎ? ክርስቶስ የሱስ። ካብ የሱስ ተዛረቦ ወፃኢ ዋላ ሓንቲ ንዓኹም ክብይነኩምን ክኾነልኩም ዝኽእል መገዲ የለን። የሱስ ሰላምኩም ኣውጅዎ። ስለዚ ብዛዕባ የሱስ ኣፅንዑ ማለት እዩ። ኣቦ ልክዕ ብዛዕባ ወዱ ክዛረብ ከሎ ከም ዝሕጎስ ብዛዕባ ወዱ ከተፅንዑ ክትዛረቡ ከሎ ኣቦ ደስ ትብሎ ማለት እዩ። ንስኻትኩም ብሩኻት ኢኹም ክፅሊ ደሊ እዮም ሳኹም የማናይ ኢድኩም ኣብ በክስታይ ግበሩ ኣብ ስክሪን ግበሩ ክፅልየልኩም ደሊ እየ። ታንክ ዩ። ንፀሊ ክፅሊ ደሊ ንፀሊ እግዚኣብሔር ጓሳይ እግዚኣብሔር ዘለዓለማዊ እግዚኣብሔር ኣምላኽ የመስግነካ ኣለኹ። ካብ ሎሚ መዓልቲ ጀሚሩ ኣብ ፈቐዶ ቤተ ክርስቲያን ኣብ ኩሉ ኣካል ክርስቶስ ሙሴ ከይስበኽ፣ ሕጋጋት ሙሴ ከይግበሩ፣ ነቢያት ዝሕድሱ ነቲ ኪዳን ከይስምዑ፣ እንታይ ደኣ ወዲ ኣምላኽ ክርስቶስ ዮስ ተሰቂልካ ሞይትካ ተሲእካ ዝበልካዮን ተዛረብካዮን ኣብ ምድሪ ከለካ ምስከድካን ገና ክትምለስ ከለካ ዝዛረቦ ዘለካ ዘረባ ምስማዕ ይኹነሎም በየሱስም። ኤፋታ ኢልካ ተዛረብካዮ፣ ተፈትሑ ኢልካ ሰበኽካዮ፣ ክዱ ዝበልካዮ፣ ተፈዊስኩም ዝበልካዮ ክርስቶስ ንዓና ክትብል ተሳቂኻ ሞይትካ ተሲእካ ስራሕ ከየ ስራሕ ክንዛረብ ጥራይ ናይ ፀጋ መልእኽቲ ርድኣና። ካብ ኩሎም ቤተ ክርስቲያን ትግርኛን ኣምሓርኛን ተዛረብቲ ካብ ናይ ወድኻ ውዕለት ወፃኢ ዝንገር ደው ኣቢለዮ ኣለኹ በየሱስ ክርስቶስ። መለኮታዊ ፈውሲ ይኹን ኣብ ማእከልኩም፣ መለኮታዊ ሓይሊ ይኹን ኣብ ማእከልኩም። ካብ ቤት ኣምላኽ ባሪኽናኩም ኣለና። ዩ ኣር ሶ ኣሜዚንግ። ተባረኹ ቅዱሳን። ተኣትዉ ከም ዘለኹም ርዳኣንኣሎ። ንሓፅር ግዜ ምሳኹም ከም ዝኣትዉ ግን ተዛሪበ ስለ ዝኣትኹ ኣብዚ ክውድአ እግዚኣብሔር ይባርኽኩም። ክፍለየኩም መልክዕ ድሕር 3 ደቂቕ ኣቐድም ያቢለ መገሻታ ስለ ዘሎ ሓፅር ግዜ ከምዝኣቱ ተዛሪበ ነይረ እየ። ስለዚ ካብኣቱ ክጅምር ተደጋጋሚ መዓስ ምዃኑ ክሕብረኩም ኣይክእልኒ፣ ግን ዩኣር ሞስት ወልካም። እግዚኣብሔር ዝተመስገነ ይኹን። ኣብ ሃገረ ኣሜሪካ ኮንፈረንስ ከም ዘሎ ነጊርናኩም ኢና። ተኸታተልዎ። መዓስ ምዃንና ክሊፕ ስለ ንለቀቕ ተኣድራሻ ዝሃበልኩም ሰባት ኣለኹም ኣብኡ ክትረኽብዎ ትኽእሉ ኢኹም። ኣድራሻ ኣብያበይ ኮንፈረንስ ከም ዘሎ
ሰብተምበር 8 ዓብ ምረቓ ስነ ስርዓት ተምሃሮ መፅሓፍ ቅዱስ ካልኣይ ዙር ስለ ዘሎ ኣብቲ ኮንፈረንስ እቲ ኩልኻትኩም ዕዱማት ኢኹም ዕዱማት ኢኹም ኣብቲ ኮንፈረንስ እቲ ኩልኻትኩም ዕዱማት ኢኹም። እግዚኣብሔር ዝተመስገን ይኹን። ኣጋይሽ ስለ ዘለውና ዘገልግሉ ሽዑ ኩልኻትኩም ዕዱማት ኢኹም። ዩዋር ኣሜዚንግ። ካልእ ክብሎ ዝደሊ ተሎ ኩልኹም ኣካል ክርስቶስ የፍቅረኩም እዩ። ኣብ ዝገሸሉ ኣብቲ ሬክላማ ወፂና ዘለና እሱ ባዕልኹም ሪኢኹም እቲ ድገሸሉ ቦታታት ተረኸቡ። እግዚኣብሔር ፅቡቅ ግዜ ክበና እዩ። ስለዚ ኣብ ዘሎ ግዜ ሰሉስቲ፣ ረቡዕ፣ ሓሙስ፣ ዓርቢ ካኣቱ ክጅምር እየ ክሳዕ መገሻይ። ስለዚ ኣብ ሃገረ ኖርወይ ከተማ በርገን ዘለኹም ቅዱሳን ቀዳሚ ሰንበትን ፅባሕ ብሓንሳ ኣለና። የስ ዙፋን ትኽእል ኢኹ ምስ ወዳእኩዋ ምስ ወዳእኩ ተባረኹ። ኣብ ሃገረ ኣሜሪካ ዘለኹም ብሙሉእኩም ግን ኦጎስት ኣብያቤ ከም ዘሎ ኣብ ትሬክላም ናትና ኣሎ፣ ኣብ ዩቲብ ኣሎ፣ ፌስቡክ ኣለኩም። ሕጂ ፅንሕልና እውን ክሊፕ ስለ ንለቀቕ ኣብኡ ተኣድራሻ ሙሉእ ክፅሓፍ እዩ ማለት እዩ። ኣድራሻ ደልዩ ሰባት ተባረኹ። ታንክ ዩ። ወይ ተባረኽካ ገባርሓ ወይ እግዚኣብሔር ይባረኽኩም ክፍለየኩም ምስ ብዙሕ መገሻ ምስ ብዙሕ ፀዓቂ መጠርናፍ ምድላው ተጓየ ኣትየ ክኣቱ እየ ስለ ዝበልኩ ተኣትዮ ክብል ከለካ ቅዱሳን መጎ ስለ ዝሃበ እግዚኣብሔር ተኣቱ ሰባት ስለ ዘለኹ ድሕጉስ። ነገር ግን ክዛረበኩም ኩልኹም እቶም ኣብ ጂሜይል ፅሒፍኩም ውልና ዘለኹም ዌልካም ኢልናኩም ኢና። ቴሌፎንኩም ዋቲኮል ኢሜይልኩም መዝጊብና ኢና። መዓልታዊ ክስደድ ትደልዩ እቲ መዓልታዊ ኦገስት ሓደ ብትግርኛን ብኣምሓርኛን ክስደድ ክጅምር እዩ። መዓልታዊ ፕሮግራም ክቕፅል ንሓደ ዓመት ፀሊ ኢልና ፕሊስ። ስለዚ በዚ ኣጋጣሚ እዚ እንታይ ክንብላይ ንፈለጥና ክንመላለስ ኢና ግን ማለት እዩ። እቶም ጂሜይል ሰደድኩምልና በፂሕና ኣሎቲ መዓልታዊ ፕሮግራም ትካፈሉ ንካልኦት ኮማን ክልቃቂ ግን ንበኩም ወረቐት ኣሎ ፎርመል እኩም ክሰድዎ። ኣላቭ ዩ ተባረኹ።